سلام زغبركم تخاتلتنا كم يصنحكم امباركس ناي ساعه زي زين احسلكم بس يلخو مجمرتا جن ارست زينا محدار ابي احمد اب اجندا قيح بحري بريزيدنت إسياس أفورقي نا 19 امباسادرات ورقات تقبلوا سودان اعتقد تقامت اب كون سراويت تهاجر كسلفو مخانم افليتهم اسرائيل ام معلتي كلت نادي سعنا مكان نبقى زخاتو خم تفقد كليصان كالوتن زول زيناتات حزنا مصناكم علينا سناي مكتتل محدار أبي أحمد أب أجندة قيح بحري بركت زبلو تقناترتن شقالون يعسبالو محدار أبي أحمد أجندة قيح بحري زيادة زبون أهجرون ملك نخحز بركت زبلو وزعتنياتات تقناترتن شقالون أم عساب تسميدلو أم موسكو زمدبرو أمريكا وتنتاني بوليتيكا دكتور أندريو كوريبكو حدا نزع مام كابستوهبو فلاتاتيوم دكتور أندريو كابسب مزيز أتتا محدار أبي أحمد زتوهبو تبك ممرحي بزيكا إيرتراويان مالت نسون نخال استوهبو سرح سلازخونه كالو تاب زبانا أتوكيروم كابز عيوز ألو تسابات ላይ ነጠፍት ማህበራዊ መራኸቢታት ታላልዩ ሸቃሎ ከዓስብን ነዚ ተጠቅስ አጀንዳ ከንጸባርቆ ከገብርን ካብዚ ተማመዩ ብዙሓት ተኸናተርቲ ሓደ እዩ ድሮ ድማ እቲ ጠለብ ንብዙሓት ወጻእተኛታት ታሪኽ ኤርትራውያን ኣቕሪብሎም ኣብ ስራሕ ኣሎ ብወገንቲ ኣብ ኤርትራውያን ዝቐና ፕሮፓጋንዳዊ ጎስጓሳት ንምክያድውን ገንዘብ ብልጽግና ከም ዝወረደ ንፈልጥ ኢና እዚ ሓሽላት ተኸናተርቲ ይኮነ ኣለሳለስቲ ዓሲብካ ህርጉሽ ምባል ከም ህወሓት ጌሩ ዝመልኮ ስራሕ ኣይነበረን እንተኾነ ንዝጠቐሞ ክርከብሲ ክተርፍ ነፍሶምን ኣየድሓኖምን مسؤ ገንዘቦም ህይወት አሻሓትንዩ በልዕዎም እዚ ስራሕ ንኣብነት ከም ስለያው ንጥፈታት ክወሰድ ይኽእል እዩ ንበል እዚ ግን ንስለያታት ማሕበራት ናይ መንግስቲ ኤርትራ ተናነገሪዩ بريزيدنت إسياس أفورقي ناي 19 امباسادرات ورقت تقبلوا بريزيدنت إسياس أفورقي لومي ام معلفو اكايش دندن ناي 19 امباسادرات من رقاقت ورقت تقبلوا ورقتهم زغربو نبرت امباسادرات مستر جالينكا غريبو كاب حبرة اوروبا مستر براكاش چاند كاب ريبابليك هندي مستر جيروم كاوچارد كاب ريبابليك فرنسان مستر عمر ادريس كاب فدراويت ريبابليك صوماليا نيوم اتم نبرت زيكون امباسادرات ورقتهم زغربو دما مستر بيركا تابيولا كاب ريبابليك فنلاند مستر إسترو غونزاليس كاب نكسنت إسبانيا مستر أبو بكر ديالو كاب ريبابليك مالي مستر أمجد جميل القهيوي كاب نكسنت يوردانوس دكتور راشد يحيى سمودو كاب ريبابليك أوغندا ويزرو ساني نانا عايشا أنديا كاب تشيك ريبابليك مستر نيكولا أوس بوبو جورجيو كاب غريخ ويزرو كاليستا جاني كاب ريبابليك مالي مستر ناموغيونغ هوان كاب ريبابليك كوريا ويزرو جوان توماس إدوارد كاب جامايكا مستر باتريك إغلوف كاب سويس فيدريشن مستر ميغائيل سيزار دومينيغوس كاب ريبابليك أنغولا مستر جورج باستينجر كاب ريبابليك أوستريان ويزرو جوني أولسن كاب نكسنت شودنيوم أبت مدب اتوم امباسادرات من سرتران صلوان حاجراتهم أبت زبا مس إرترا بزحنة أو زمدناتات نمعبال كسرحو دلوناتهم غليزم كاب بريزيدنت إسياس مس إرترا زلوهم ركب حاجراتهم نمدلال كحجز زخلو نتصورن ترجم زلوهم من حسابات كم استقبلون غليزم أتو عمر إدريس كاب فدراويت ريبابليك صوماليا أبز تاريخهم مدرخ نهاجرو فلامي امباسادر أب إرترا بمخان زلو خبري غليزو نتنوح مسرتن تاريخن زلو حونة أو زمدنا إرتران صومالن بتكبار من صبرا أبرتي أخسر زلو من الدما غليزو ويزرو جوان توماس إدوارد كم قداميت أمباسادر جامايكا أب إرترا أب زغربت ورقت مس إرترا كلتا أو زمدنا نمدل دالن أب علما من قصقاص دبوب استمركوسا زمدنا هاجرات كاريبيانن أفريقيا نمعبال نمسوغام دلوت مخانا غليزا أبتناي معدال سنة سرعت دايركتور بيت صحفة بريزيدنت أتو أمين حسينن منستر قدات وصاي أتو عثمان صالحن ترخيو بنيرام سودان عطقات تقامتي أبغون سراويت تهاجر كسلفو مخانوم أفليتهم أمعربا زبات الدارفور زنكاس أصل التعطقات كجلتات أبغون سراويت سودان بمسلف أنصار حالتات أدعيم السريع كواجو مخانوم أفليتهم أتسقمتي بجنرال محمد حمدان دقالو حمدتي زمرحو حالتات السريع أبزبا دارفور حيال خبابتات دحر مكوت صارهم يزو السرزلو أتهم حالتات أبتستقاط أصارو خبابتات مسنات عادتي فتسمو خمزلو يمز خصصو مرحاد خبتم تقامتو كجلتات زخنا جبريل إبراهيم نبي بس أبزها وقال نسبيلا وين كب حالتات أدعيم السريع ككلا خلي زدلي قبل تزاربو حالتات حمتي سبات به وتمن كلو خساب مقبر بيصحم كم زلوون ابراهيم يخصص اتمرح من قصقاص فتحن معرنتن جمز تبهل ودب ابغون تزقاو ماز نبره سراويت سودان مسلاف قليل كم زي نبره بمتقاس نابتسم معنى بصح شو عتوارح كم زوسدلهم حبيرو امونغو جمن حغراو سراويت مكلخل سودانن زصن حزمدنا تصباي نيرو مرحنايت بجلز نبره حاون جبريل ابراهيمون بحالتات منغستي تقاتلو جمن حدا من قصقاص حرنت سودان SLM استبهل ودبن اب 2003 تابزو دارفور اب لسلمت افريقاوين زورد نبره
ዝነበረ ጭቆና ንምቅላስ ዝቆሙ ጉጅለታት እዮም። ኣብቲ እዋን ብፕሬዝደንት ነበር ዑመር አልበሽር ዝምራሕ ዝነበረ መንግስቲ ሱዳን ዓረባዊ መበቆል ዘለዎ ምልሻ ብምዕጣቅ ቀንፅርቶም ዕጡቃት ጉጅለታት ወፍሪ ጀሚሩ። ኣብቲ ዝተወልዐ ግጭት ድማ ኣብ መበል 21 ክፍለ ዘመን ፈላሚ ምጽናት ዓሌት ተኻይዱ ተባሂሉ ይግለጽ። እቶም ዕጡቃት ምልሻታት ኣብ መወዳእታ ናብ ዝሎሚ አንጻር ሰራዊት ሱዳን ውግእ ዘካየድ ዘሎ ሓይልታት ኣዳዒም አልሰሪዕ ተወርዋሪ ሓይልታት ተዋሃብቲ ደገፍ ዓብዮም። ኣብ መወዳእታ ወርሒ ጥቅምቲ ሓይልታት አልሰሪዕ ድሕሪ ናይ ኣዋርሕ ውግእ ነታ ካልእቲ ዝዓበየት ከተማታት ሃገር ዝኾነት ኒያላ ካብ ሰራዊት ሱዳን ምምንዝዖም ይዝከር። ሓያሎ ካልኦት ከተማታትን ወታደራዊ ማዓስከራትን እውን ተቆጻጺሮም ኣለዉ። ርእሰ ከተማ ዞባ ደቡብ ዳርፉር ዝኾነት ኒያላ ንሱዳን ምስ ማእከላይ ሪፐብሊክ ኣፍሪካ እተራኸብ ስትራቴጂካዊት ከተማ እያ። ኣብ ዝሓለፈ ሰሙን ኣብ ርእሰ ከተማ ምዕራብ ዳርፉር ዝኾነት ኤልጀኒና ብኣማይት ዝቑጸሩ ሰባት ብጅምላ ከም ዝቐተሉ ጸብጻባት ይገልጹ። ሓይልታት አልሰሪዕ ግን ነቲ ኣካል ግጭት ቀቢላታት ምዃኑ ዝገልጽዎ ቅትለት ከም ዘይፈጸምዎ ሓቢሮም ኣለዉ። ክልቲኦም ተቃወምቲ ውድባት ኣብ ዘውፅኡ ሓባራዊ መግለጺ ዘይሻራዊ መርገጺና ኣብቂዑ ኣብ ኩሉ ግንባራት ብዘይምምእታእ ምስ ስርሒታት ሰራዊት ተጸንቢርና ኣለና ኢሎም። ወላኳቶም ጉጅላታት ከምቲ ናይ ቀደሞም ሓያላት እንተዘይኮኑ ብወጋኢ ኣብቲ ኩናት ሓድሕድ ክኣትዉ ምውሳኖም ግን ቀሊል ስጉምቲ ይኮነን። ኣብ 2020 ክልቲኦም ተቃወምቲ ውድባት ኣካል ናይቶም ምስ መንግስቲ ሱዳን ስምምዕ ዝፈረሙ ጉጅለታት ምዃኖም ይፍለጥ። እቲ ወሲዶሞ ዘለዉ ስጉምቲ ድማ መሳርዖም ብሓደስቲ ኣባላታት ተርኒዖም ፖለቲካዊ ጽልኦም ኣብ ምዕባይ ግደኽ ይሃለዎ ኣይተርፍን እዩ። ኣብቲ መራሕቲ ክልቲአን ውድባት ኣባላት ዝኾነ ማሕበረሰብ ዛጋዋዝ ዘለዎ ተቐባልነትን መሰረትን ንምክልኻል አንቂዶምን ክኾኑ ይኽእሉ። ብዘይካዚ ዓወት ሓይልታት አልሰሪዕ ንረብሓኦም ከም ዘይከውን ዝደምደም እዮም ዝመስሉ። እቶም ካብ መፋርቅ ወርሒ ሚያዝያ አንጻር ብጀነራል ዓብደልፋታሕ አልብርሃን ክዋግኡ ዝጸንሑ ሓይልታት አልሰሪዕ እንተተዓዊቶም ሱዳን ከይትመቓቐል ከም ዝሰግእ ኢብራሂም ገሊጹ ነይሩ። ሓይልታት ጀነራል ሕመቲ እንተወሓደ ኣብ ዳርፉር ላዕለዋይ ኢድ ክሕዙ እንተኽኢሎም ናይ ገዛእ ርእሶም መንግስቲ ብምምስራት ናይ ምንጻል ሕቶ ከየቕርቡ ሻቕሉ ጸኒሑ። ዓለም ለኻዊ ጽልዋታት ውሳኔተን ውድባት እውን ዘይነዓቐ እዩ። ብሄረ ዘጋዋ ኣብ ጎረቤት ሃገር ጫድን ሱዳንን ዝርከቡ እዮም። ጅብሪል ኢብራሂምን ካልኦት ጫድን ሓይልታት አልሰሪዕ ከም እትድግፍ ክኸሱ ምጽንሖም ይፍለጥ። ምስቲ ድሕሪ ሞት ኣቦኡ ስልጣን ዝጨበጠ መራሒ ጫድ ጀነራል መሐመድ ደብዒ ዝጸንሖ ርክብ ተጠቂሙ ኣብ መንጎ ጫድን ሓይልታት አልሰሪዕን ጋግ ክፈጥር ተኽእሎ ኣለዎ። ነቲ ዝቕጽል ዘሎ ኺናት ንምፍታሕ ብመንጎኝነት ኣሜሪካ፣ ስዑድ ዓረብ፣ ሕብረት ኣፍሪቃን ዞባዊ ውድብ ኢጋድን ኣብ ጅዳ ስዑድ ዓረብ ዝርርብ ሰላም ዳግማይ ተጀሚሩ ኣሎ። ኣቐዲሙ ዝተፈተነ ስምምዓት ምቁራጽ ተጻብኦታት ብደጋጋሚ ምፍራሱ ይዝከር። እቲ ግጭት ኣብ መፋርቅ ወርሒ ሚያዝያ ካብ ዝጅመር እንድሓር ላዕሊ 9,000 ሰባት ክሞቱን ከለዉ ኣስታት 6 ሚልዮን ድማ ተመዛቢሎም ኣለዉ። እስራኤል ኣብ መዓልቲ 2 ነዳዲት ዝጸዓና መካይን ናብ ጋዛ ክኣትዋ ከም እትፈቅድ ገሊጻ። እስራኤል ኣብ መዓልቲ 2 ነዳዲት ዝጸዓና መካይን ናብ ወሽመጥ ጋዛ ክኣትዋ ከም እትፈቅድ ኣፍሊጣ። እቲ ውሳነ እስራኤል ከምኡ ክትገብር ካብ ኣሜሪካ ብዝበጽሓ ጸቕጢ ከም ዝኾነ እውን ተገሊጹ። ሓደ በዓል ስልጣን ሚኒስትሪ ጉዳያት ወጻኢ ኣሜሪካ ኣብ ነፍሲ ወከፍ 2 መዓልታት ኣስታት 140,000 ሊትሮ ነዳዲ ክፍቀድ ምዃኑ ገሊጹ። እቲ ዝበዝሕ ክኣቱ ዝተፈቕደ ነዳዲ ረድኤት ንዘብጽሓ ናይ ጽዕነት መካይን ዝውዕል ኮይኑ ከምኡውን ሕብራት ሃገራት ቀረብ ማይን ጽሬትን ንምርግጋጽ ኣብ ዘካየዶ ስራሕ ዝድግፍ ምዃኑ እቲ በዓል ስልጣን ገሊጹ። ዝተረፈ ድማ ብሰንኪ ሕጽረት ነዳዲ ተቋሪጹ ዝነበረ ኣገልግሎት ሞባይልን ኢንተርነትን መጀመር ዝውዕል እዩ። ኣብ ጋዛ ኣገልግሎት ኮሚኒኬሽን ዝህብ ዘሎ ትካል ትማሊ ዓርቢ ኣብ ዝሃቦ ሓበሬታ ካብ ኣብ ፍልስጥኤም ዝርከብ ትካል ስደተኛታት ሕብራት ሃገራት ገለ ነዳዲ ድሕሪ ምቕባሉ ኣገልግሎታቱ ክህብ ከም ዝጀመረ ኣፍሊጡ። እስራኤል ናብዚ ናይ ነዳዲ ስምምዕ ንኽትበጽሕ ኣሜሪካ ኣብ ልዕሊ እስራኤል ልዑል ጸቕጢ ከም ዝገበረት እቲ ኣሜሪካዊ በዓል ስልጣን ገሊጹ። እቲ ስምምዕ ቅድሚ ሰሙናት መትከል ደረጃ ዝተሰማምዓሉ እኳ እንተነበረ ብክልተ ምኽንያታት ግን ብእስራኤል ከም ዝተደረገ እቲ በዓል ስልጣን ወሲኹ ገሊጹ። ሰበስልጣን እስራኤል ነዳዲ ኣብ ደቡባዊ ጋዛ ብጭቡጥ ከም ዘይተወደአን ፈለማ ብዛዕባቶም ጅሆታት ሓይዞም ዘለዉ ዜጋታቶም ክደራደሩ ዝኽእሉ እንተኾይኖም ክጽበዩ እውን ከም ዝደልዩን ገሊጾም። ኣብ ፍልስጥኤም ሓላፊ ትካል ስደተኛታት ሕብራት ሃገራት ብሰንኪ ሕጽረት ነዳዲ ኩሉ ንጥፈታት ከቋርጽ ክግደድ ከም ዝኽእል ኣብ ዝሓለፈ ሐሙስ ኣጠንቂቑ ነይሩ። እቲ ትካል ኣብ ዝቐረባ ግዜ ኣብ ዘውጽኦ ጸብጻብ መሰረታዊ ሰብኣዊ ስርሒታት መዓልታዊ 160,000 ሊትሮ ነዳዲ ከም ዘድልዮ ገሊጹ። እዚ ድማ ካብቲ ኣብ ስምምዕ ዝተበጽሐ ልዕሊ ዕጽፊ እዩ። ሓደ እስራኤላዊ በዓል ስልጣን እቲ ነዳዲ ብደቡብ ራፋሕ ኣቢሉ ከም ዝኣቱን ናብ ሓማስ ከይበጽሕ ምእንቲ ድማ ብኣተሓባባርነት ሕብራት ሃገራት ኣብ ደቡባዊ ወሽመጥ ጋዛ ናብ ዝርከብ ሰላማዊ ህዝቢ ክበጽሕ ምዃኑን ተዛሪቡ። እቲ እስራኤላዊ በዓል ስልጣን እቲ ነዳዲ ኣብቲ ከባቢ ክዝርጋሕ ዝኽእል ለበዳታት ንምክልኻል ንቐረብ ማይን ስራሓት ጽሬትን ውሑድ ደገፍ ከም ዝህብ ገሊጹ። ዓለም ለኻውያን ትካላት ብዛዕባ እቲ ኣብ ጋዛ ዝግንፈል ዘሎ ሰብኣዊ ቅልውላዋት ስክፍቶም ብተደጋጋሚ ክገልጹ ጸኒሖም ኣለዉ። እስራኤል ነዳዲ ብሓማስ ተሰሪቑን ወታደራዊ ዕላማ ክውዕል ይኽእል ብምባል ናብ ጋዛ ከይኣቱ ክትዓግድ ጸኒሓ። እምበር ከስ ዝኸበርኩም ተኸታተልትና ናይ ሰዓት እዚ ዜናዊ መሰናዶና ኣብዚ ፍጽም። ሓደሽቲ ዜናታት ንምክትታል ሰብስክራይብ፣ ሼር፣ ላይክ፣ ኮሜንት ምግባር ኣይትረስዑ ኢኹም። ሰላም።